الله الرحمن الرحيم. الحمد لله رب العالمين. الصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት፣ ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته። ከመይ ሓዲርኩም? ከመይ ትኾኑ? صباح الخير، صباح النور، صباح الفل، صباح الورد والياسمين. أصبحنا وأصبح الملك لله ولا إله إلا الله، الله أكبر ولا حول ولا قوة إلا بالله. ስራሕ ድሕሪ ዕረፍቲ ናይ ዓመት ዕረፍቲ ወዲእና፣ ናይ እንታይ እዩ ዝበሃል እዚ፣ ስሩዕ ስራሕ እዩ ማለት እዩ። ኤክስትራ ዝሰርሖ ዝነበርኩ ዘይኮነ ስሩዕ ስራሕ እዩ። ይምለስ ኣለኹ ሎማዓንቲ። ሰላም ክብለኩም ኢለ። ፀሓይ ሎማዓንቲ ኣላ ጋና እያ። ብጣዕሚ ደስ ኢሉኒ ፀሓይ ምዃኑ። ሳመር ከይተወደአ ከሎ ቁሩብ ትለይ ከይዘወርና ከየረኣናኩም ከመይ ከም ምዃኑ። ብዛዕባ ዶናት እያ መስለኒ ሽማ እዚኣ ቆልዓ፣ ንቕሕቲ ቆልዓ ጓል ትግራይ። ቅድሚ ሕጂ እውን ሓንቲ ቪድዮ ርኢና ኣላ ነርና። ኣብቲ ናይ ጦርነት ግዜ እንዳዛረብዋ ከለዉ እቶም ወታደራት ማለት እዩ፣ ብጣዕሚ ክለቨር ወይ ድማ ስማርት ዝኾነት ቆልዓ እያ። ደስ ኢሉኒ በቃ ክሰምዓ ከለኹ እሞ ሃገር ክትከውን እያ ትደልያ ትግራይ ኢላ እሞ ድምፃ ናታ ከስምዓኩም። ያው ትግራይ ናይ ባዕላ ሃገር ክትኮን እየ ዝደሊ። እሱ እውን ካብ ባዕላ ወፂኣ ናይ ባዕላ እዚ ኩሉ ዝፍጠር ኣሎ ጀኖሳይድ፣ እዚ ኩሉ ነገር ዝፍጠር ኣሎ ካብ ባዕላ ብዝወፀት ዓዲ ስለ ዝተኻሓደት ናይ ባዕላ ሃገር ባዕላ ናይ ባዕላ ውሳነ ትውስነሉ ዓዲ ክትኮን እየ ዝደሊ። ንና ተኾይና ያው ተወሰነ ግዜ እዩ ክፅግማ፣ ግን ካብቲ ሕዚ ተፈጢሩ እኒኦ ኩነታት ግን ብዝበለፀ ይኾነ ትሽገር። ኣብዚ ሕዚ ህዝባ ተቐቲሉላ እኒኦ። እዛ ንእሽተይ ግዜ ተጠምዮ እውን ንእሽተይ ግዜ እያ። ናይ ባዕላ ዓዲ ተኾይና ግን ምንም ህዝባ ይቕተል፣ ብሰላም ክነብር እዩ ህዝባ ኢለ ይሓስብ። ማይ መብራህቲ የላን፣ እሱ ሓደ ችግር እኒአዎ እቲ ህዝቢ። ካብኡ በቃ ከምዚ ዘይቲ ነገር የመና ሓፍ ኣቢሎምዎ እዮም። ዕንጨይቲ ብጣዕሚ እዩ ከቢሩ እኒኦ ኩሉ ነገር። ግን ብኣንፃሩ ዜና ዓወት ክትሰምዕ ከለኻ ደስ ይብለካ። ምስቲ ደሓር ወያነ ብስነ ስርዓት ልቺ ምስ መፀት ኩሉ ነገር ናብ ዝነበሮ ክምለስ እዩ ኢለ ይሓስብ። ያ። እዚኣ ናይ እታ ቪድዮ እውን ኣውሪደያ ኣለኹ፣ ርኢኹማ እቲኣ ቆልዓ ብጣዕሚ ንፍዕቲ ቆልዓ እያ። ትግራይ ሃገር ክትከውን እየ ትደልያ ኢላ እሞ፣ ንሕና እውን ኩላህና ከምቲ ናታ ድሌት ምዃኑ ናህና እውን ድሌት እውን ክገልጽ ይደሊ። እዚ ናይ ቆልዑት እዚ ከዓ ድምፂ ከዓ ብጣዕሚ ኣገዳሲ ድምፂ እዩ። እቶም መራሕቲ ይኹኑ ወላ እቶም ሓለፍቲ ይኹኑ ክሰምዕዎ ይግብኦም። ምኽንያቱ በቃ ይኣኽሎ ህዝቢ ትግራይ፣ ቆልዓ ትግራይ ይኣኽሎ። ዝተወለደ ትውልዲ እንዳተጨፍጨፈ ዘለኣለም ክነብር ኣይኮነን። ሕጂ ሃገር እያ ተድልየና። እዛ ቆልዓ ከማነይ ካልእ ይትረፍሲ ቁሩብ ክንፅመም ንኽእል ኢና፣ ንሽግር ፀገም የብሉን ኢላ። ምኽንያቱ ከይተፀገምካ ዝኸውን ዝመፅእ ሃገር ዝመፅእ ሽግር ዝመፅእ እንታይ ሽሙ ራህዋ የለን። ክትሽገር ኣለካ ቁሩብ ትለይ፣ ፀገም የብሉን። ቁሩብ ተፀሚምና መጠረሽትኡ ግን ኩሉ ነገር ፅቡቅ ክኸውን እዩ እያ ትብል ዘላ። በዓልቲ ፅቡቅ ትምኒት እያ። ትምኒታ ደስ ክብለካ፣ ሓሳባ ደስ ይብለካ። እና ሎማዓንቲ ምስ ቆልዑት ስርሐይ ስለ ዝጅምር ዘለኹ ብናሃታ ክጅምሮ ደልየ። ንሕና ሕብረተሰብና ንመጻኢ ብጣዕሚ ብቆልዑት ክንግደስ ኣለና። ትምህርቲ ካብ ዘይመሃሩ ሕጂ ሪኢኹም ኣብ ትግራይ 2 ዓመት ገይሩ ኣሎ። ብጣዕሚ ዘሕዝን እዩ፣ ብጣዕሚ ዘጉሂ እዩ። ምኽንያቱ ክንደይ ነገር ሓሊፍዎም ማለት እዩ። ግን እቲ ዘሕልፍዎ ዘለዉ ሽግር ከዓ ንብዙሓት ቆልዑት ትራውማ ክኸውን እዩ። ንዕኦም ብዙሕ ሓገዝ ከድልዮም እዩ። ኣብ ውግእ ዝነበሩ ዝዓበዩ ቆልዑት ብዙሕ ሽግር እዮም ዘሕልፉ ሳይኮሎጂ። ነዚኣቶም ከማነይ ንመጻኢ ንኽንረድኦም፣ ነቶም ጥራይ ሕማቕ ዝወረዶም ዘይኮነሲ እቶም ጥይት እንዳተተኮሰ፣ ፈንጂ እንዳተተኮሰ ዝሰምዑ ዝዓብዩ ቆልዑት ከማነይ ቀሊል ኣይኮነን። ስለዚ ብዙሕ ስራሕ ይጽበየና ዘሎ፣ ብዙሕ ሓላፍነት እዩ ዘለና፣ ብኩሉ ነገር ማለት እዩ። ብኢኮኖሚ ይኹን፣ ብሳይኮሎጂ ይኹን ንሕግዞ ንህዝብና፣ ብዙሕ ነገር ይጽበየና ዘሎ። እስታት ኣብ ግምት እንዳእተና ነቲ ሃገረ ትግራይ ሃገር ክትከውን ክንሰርሕ ኣለና፣ ኩላትና ክንሓስብ ኣለና፣ ክነእምኖ ኣለና ነብስና። ሓደ ሓደ ብዙሕ ታሽሙ ዝብሉ ኣለዉ። ከምዚ እንድሕ ስለ ዘይብላስ፣ ከምዚ ስለ ዘይኮነስ፣ ወደብ ስለ ዘይብላ ገለ፣ ወደብና ክንምልስ ኢና። ከማነይ ወደብና ናይ ባዕልና ናይ ትግራይ ወደብ ክነምልስ ኢና። ምክንያቱ ይግባኣና እዩ ወደብ፣ እንኳን ዶ ወደብ ካልእ ከማን ይግባኣና እዩ። በዚ ዘጋጠመና ሽግር፣ ናይ ባዕልና ናይ ትግራይ ዝነበረ ወደብ ቅድሚ ሕጂ፣ ከም ሃገር ከላ ክነምልስ ኢና ከዓ። ከምኡ ድማ ናይ ግድን ክምለስ ኣሎ። ኣለዎ ድማ ዘምልስ መንገድታት ብዙሕ መንገዲ ኣሎ። ብሕጋዊ መንገዲ ከማን ብዙሕ ነገር ኣሎ ማለት እዩ። ዘይተሰርሐሉ ቅድሚ ሕጂ ዘይተጠቐምናሉ ብናይ ዓለም ሕጊ ተቐመጠ ብዙሕ ነገር ስለ ዘሎ ንዕኡ እቶም ፈላጣትን እቶም ትምህርቲ ዘለዎም ብዛዕባ እዚ መንገድታት እዚ ፕሮሰስ ተጀሚሮም፣ ግዴታ እዩ። ልክዕ መብቲ ዝበሃል ነገር ኣሎ ኣብዛ ዓለም፣ ዝግባኣካ ነገራት ኣሎ። ንሕና ግን ኣይተጠቐምናሉን ቅድሚ ሕጂ ስለ ዘይደለና፣ ሃገር ክንከውን ኢልና ስለ ዘይሓሰብናዮ። ሕጂ ግን ሓሲብናዮ ስለ ዘለና፣ በዚ ኣይትጠራጠሩ ኢኹም። በቲ ኾነ በቲ ኾነ ዝተፈላለየ መንገዲ ኣሎ እዩ። ዋላ ወደብ ተዘይብላ ከማን ትግራይ፣ ብዙሕ መንገዲ ኣሎ፣ ብዙሕ መንገዲ ኣሎ። ስለዚ ኣይትጨነቑ ኢኹም። ወደብ ዘይብላ ትግራይ ከመይ ክትኸውን እያ ኢልኩም ብሕልፊ እቲኦም ጸላእቲ ከምኡ ገይሮም ሞራልኩም ከውድቑ፣ ብዙሕ ነገር ዝዛረቡ፣ ወደብ ሒዞም ንሳቶም እንታይ ክገብሩ ርኢናዮም ኢና። ወደብ ሒዞም ከማን እኳ ኣይተጠቐምሉን፣ ኣይተጠቐምሉን። ስለዚ በዓል ሩዋንዳ ወደብ ሒዘን ኣይኮናን፣ ኣብ ኣፍሪቃ ድሕሪ እዚ ኩሉ ሽግር ዘሕለፍኦ ካብተን ዝማዕበላ ዓድታት ኮይነን ዘለዋ። ስለዚ ብዙሕ ነገር ክኸውን ይኽእል እዩ። ጥራይ እንታይ እዩ ክኸውን ዘለዎ ሕጂ? እቲ ጀግንነት ኣብ ሜዳ ዝረኣይ ዘሎ፣ ኣብቲ ፖለቲካ ጀግንነት ከዓ የድልየና እዩ። ናይ ፖለቲካ ብልሓትን ንፍዓትን የድልየና እዩ። እዚ ዘይረብሕ ፖለቲካ ናይ ቅድሚ ሕጂ መስመርና እንዳተባሃለ ዝኸይድ ዝነበረ ክተርፍ ኣለዎ ወይ ድማ ክቕየር ኣለዎ። ብሓፂሩ ክመሓየሽ ኣለዎ። ካብቲ ዝነበረ ናይ ቅድሚ ሕጂ፣ ዘይረብሕ ነገራት እንዳልገስካ፣ ከምቲ ቅድሚ ሕጂ ዝበልናዮ፣ እቲ ዝረብሕ ነገራት እንዳቐመጥካ፣ ክትከይድ ትኽእል ኢኻ። እንተዘይኮይኑ ግን፣ እቲ ዓለም ከመይ ከም ዝኸይድ ዘሎ፣ እንዳረኣናዮ ኢና። ስለዚ መብትና ክኽበረልና፣ ብሕልፊ በቲ ተደፈርናዮን በቲ ብዙሕ ጸገማት ዝወረደና፣ ናይ ዓለም ሕግታት እውን ናቱ መንገዲ ስለ ዘለዎ፣ ከምኡ ክንሓስብ ኣለና። ኣጆኹም ክብለኩም ደልየ። እንታይ ሰሚዐ ናይቶም ኣምሓርኛ፣ ዝተጠለፈ ዘረባ ሰሚዐ ምስ ንጎ ተሲአ ስሒቐ። እዞም TDF ሲ ሓሽሽ ይወስዱ እዮም ኢሎሞም። ወይ ዕሽነት፣ ገሪምና እኳ። ዘይወስዱ እሞ ሓሽሽ እንድሕር ሓሽሽ ወሲድካ ትዕወት ኮንካ፣ ዘይወስዱ ሓሽሽ ናብ ካልእ እትየኩም። እቲ ጅግንነቶም ከይኣምኑሎም ሲ፣ ንፉዓት ምዃኖም ከይኣምኑሎም ሲ፣ ካልእ ዘረባ ከዓ፣ ካልእ ሓሶት ከዓ፣ ከውርዩ ጀሚሮም ብዛዕባኦም። እቲ ዝበሃል ማለት እዩ። ስለዚስ ብጣዕሚ ኣስሒቑኒ እዩ። ንስኻትኩም እውን ስሒቕኩም ትኾኑ ኢኹም። ቅድሚ ሕጂ እውን እታ ቤተልሔም ትበሃል ድያ ከምኡ ኢላ ነይራ፣ እሳ እውን ቅድሚ ሕጂ ከምኡ ኢላ ነይራ። ሓሽሽ ይወስዱ እዮም እሞ ኣንቶም መከላከያ ናይ ኣምሓራ ሓሽሽ ውሰዱ ኢኹም ኢላቶም። ሓሽሽ ወሲድካስ እምበኣር ጦርነት ክካየድ ይከኣል እዩ። ወይ ጉድ፣ ጉድ ክንሰምዕ ኢና። ስለዚ፣ TDF ሓይልኹም ይጽናዕ፣ የበርትዕኹም። እቶም ኣሕዋትኩም ከዓ ናባኻትኩም ዝመጽኹም ዘለዉ ከዓ የብዝሓዮም። ናይ ምብዛሕ ጥራይ ኣይኮነን እውን ናይ ምብርካት ናይ በረካ እዩ። በረካ ስለ ዘለኩም እዩ። ገሪምዋ ከመይ ገይሩ እዩ ሓደ ክልል፣ ናይ ሓደ ክልል ሰብሲ ከምዚ ገይሮም፣ ዓዲ ሙሉእ ክብፅብፅዎ ኢላ ትዛረብ ነይራ እታ ሰበይቲ። ሰሚዕኩማ ትኾኑ ኢኹም። ገሪምዋ ብጣዕሚ። ከመይ ገይሮም እዮም ክኢሎሞ? እንድሕር ረቢ ወፊቑካ ወይ ድማ ሓጊዙካ፣ በረካ እንድሕር ረቢ ወሪዱልካ ዘይከውን ነገር የለን። ከምኡ ስለ ዝኾነ እዩ እምበር፣ ሕልፊ ኣይኮነን። እዞም ትርእይዎም ዘለኹም መናእሰይ ካብ ማንም ንላዕሊ ኣብቲ ጽቡቕ ዝቕመጥሉ ዝነበሩ ሓንቂቖም ዝዓበዩ መናእሰይ እዮም ነይሮም። ምኽንያቱ ጸገም ኣይነበረን። እዚ 30 ዓመት፣ ኣብ ትምህርቶምን ኣብ ክንደይ ነሕሊፎሞ፣ ኣብ ሽግር ኣይረኣዩን። ግን፣ ትወርሶ ከም ምዃንካ፣ እቲ ጅግንነት ይውረስ ከም ምዃኑ እዩ ዘርእየካ። ወሪሶሞ፣ ናይ ብሓቂ ወሪሶሞ። ብጣዕሚ ፋንታስቲክ እዩ፣ ብጣዕሚ እዩ ዝገርመካ። ስለዚ፣ እዚአ ክብለኩም ደልየ፣ ናይ ሎማዓንቲ ናይ ንግሆ ሰባሕ ኣልኸይር ክብለኩም ደልየ፣ ከመይ ሓድርኩም ክብለኩም ደልየ። ጽቡቕ መዓልቲ ንዓኹም ይምነየልኩም። ንዓይ ከዓ ጽቡቕ መዓልቲ፣ ጽቡቕ ስራሕ ተመነዩለይ፣ ኣሳልጦ ዘለዎ ክገብረለይ። ኣሜን፣ ኣሜን። ቀልጢፉ ከዓኒ ዝዓበየ ዓወት የስማዓና። ኣብ መደብና ብዙሕ ነጥብታት ክነልዕል ኢና፣ እንዳመፀና ማለት እዩ። ሓንቲ ነገር ስለ ዘስሓቐኒ ዘላ እኮ እየ ዝስሓቕ ዘለኹ። ኦኬ፣ እስከ እንታይ ጸሓፍኩም ኣሎ ዶ እስከ ክርኢ። ኦ፣ ድሮ ኣቲኹም፣ ድሮ ክትጻረፉ ጀሚርኩም። ንዘለኣለም ሕሾት፣ ኣንቱም ሓሰውቲ፣ መን እዩ ዝብል ዘሎ እዚ? ሕሰት ቆማል ሓማሴን ኢላቶ። ጽቡቅ ገበርክዮ፣ ጸሪፍክዮ። ንግሆ ምድሪ ዋይ፣ ንሕናስ ክንጻረፍ ኣይንደልን። እዚኦም ክጻረፉ ጀሚሮም፣ ድሮ ኣትዮም ድሮ ጀሚሮም ክጻረፉ። እስከ ካልእ ሓሳብ የብልኩምን? ሎማዓንቲ ከዓ ጅምዓት እዩ። ሰላት ዓለ ነቢ ሰለላሁ ዐለይሂ ወሰለም ኣብዝሑ። اللهم صل وسلم وبارك على نبينا محمد وعلى آل محمد كما صليت على إبراهيم وعلى آل إبراهيم وبارك على محمد وعلى آل محمد كما باركت على إبراهيم وعلى آل إبراهيم في العالمين إنك حميد مجيد። እዚ ኩሉ ግዜ ንሕና ጅምዓት ጅምዓት ሰላት ዓለ ነቢ ነብዝሕ፣ ምክንያቱ ብዙሕ በረካ፣ ብዙሕ ጠቕሚ ስለ ዘለዎ፣ ንዝክር ማለት እዩ። ስለዚ እስከ፣ قتلت إيش؟ قلت إيش؟ لدينا ميناء؟ እወ፣ እወ፣ እወ። والدالي، أيوة، راح نرجع المينا حقتنا. المينا حقتنا، مينا النجاشي، اسمها حتى نجاشي. بحر النجاش كان في اسمه مينا حقتنا، اسمه بحر النجاش، وحنرجعه. نعم. ክንመልሶ ኢና። ባሕረ ነጋሽ ዝበሃል ናይ ሚናና፣ ክንመልሶ ኢና። ስለዚ፣ ብሰላም ድዩ፣ ብኻልእ መንገዲ ድዩ ክንሪኦ ኢና። ጁንታ የእስልምና ጠላት ነው። አንተ ነው እንጂ የእስልምና ጠላት፣ እናንተ ነው የእስልምና ጠላት እንጂ ሌላ ጠላት የለም፣ ራሳችሁ ነው። هذا إعلان إيش؟ هذا ما إعلان خراب، هذا إعلان اتفاق. هذا اسمه إعلان اتفاق، ما إعلان خراب. ኦኬ። እሺ፣ እና ኣብሽሩ፣ ክንመልሶ ኢና። دانيال، أهلا وسهلا فيك. مرحبا بك. مرحبا بك. انبسطت شفتك هنا. يعني إعلان حرب. ما هي حرب موجودة، حرب. أنت عاوز أكتر من كده حرب؟ عاوز أكتر من كده حرب إيش؟ في حرب. ውግእ እንዲ ዘሎ ሕጂ። እንታይ ውግኡ ደኣኒ? ካብ ውግእ ዘይወፀና? ኣሜን፣ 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 ኣሜን። ቅዱስ መዓልቲ የውዕለና። ኣሜን፣ ኣሜን። ንኹላትና፣ ኩላትና ጽቡቕ መዓልቲ የውዕለና፣ ጽቡቕ የስምዓና። قصدك إعلان حرب؟ إعلان حرب موجودة، الحرب موجودة، من الأول. ካብ መጀመርታ ትውግእ ደኣ ኮይኑስ፣ ሕጂ ንሕና ንብል ዘለና፣ ብሓይሊ ድዩ፣ ብሰላም ድዩ፣ ብሕጊ ድዩ፣ ብገለ ድዩ፣ ናይ ግድን ክንመልስ ኢና። ስለዚ ምክንያቱ የድልየና ስለ ዝኾነ ሃገር ክንከውን ኢና። ሃገር ዝኸውን ነገራት ከዓ ሓደ ካብኡ ሚናና ስለ ዝኾነ፣ ሚና ወይ ድማ ወደብ የድልየና ስለ ዝኾነ፣ ብዓለም እውን ይፍቀድ እዩ። ብዓለም እውን ይፍቀድ እዩ። ስለዚ ሕጊ ብዓለም እውን ኣሎ እዩ። ብዙሕ ነገር ፈሊጥና፣ በዚ ሽግር እዚ ብዙሕ ነገር ፈሊጥና ማለት እዩ። ምክንያቱ ቅድሚ ሕጂ ንፈልጥን ነርና፣ ሃገር ክንከውን ደሊና፣ ምዛ ሕማቕ ዓዲ ኢትዮጵያ ተባሂልና ስለ ዝተቐመጥና፣ ተሪፉ ነይሩ ማለት እዩ፣ እቲ ፕሮጀክት ናይ ዓዲ ምዃን ማለት እዩ። ስለዚ ሕጂ ብዙሕ መንገዲ ኣሎ፣ ሓደ መንገዲ ጥራይ ኣይኮነን። ስለዚስ ኣብሽሩ ክብለኩም እየ ደልየ። ወደብ የብልናንሲ ሃገር ክንከውን ኢልኩምሲ ኣይትሻቐሉ። ብዘይ ወደብ ከማን ይኽወን እዩ። ብዘይ ወደብ ከማን ክትከውን ትኽእል ኢኻ። ወደብ ከኣኒ፣ ክነምጽእ ኢና። ኦኬ? እወ። ተማም፣ ተማም፣ ተማም። ኦኬ። ጽቡቕ መዓልቲ። ክኸይድ እየ። ሰዓት ኣኺሉኒ። ያ። طيب. ما في نهاية الويانة، ما في. في TDF. ወያነ ምጥፋእ ዝበሃል የለን። TDF እኮ መፂኦምልካ ኣለዉ። ወያነ ጠፊኣ ተልካ TDF ኣለዉ። TDF ድማ ናይ ትግራይ ምክልኻል ወታደር እዩ። ትግራይ ዲፈንስ ፎርስ ይበሃሉ። ስለዚ እዚኦም ከዓ ሪኢኹም ደቂ ትግራይ ጀጋኑ እዮም፣ ወጣት እዮም፣ ዘመናውያን እዮም፣ ብሓድሽ ኣተሓሳስባ ዝሓስቡ እዮም። ከምቶም ናይ ቅድሚ ሕጂ ይኮነን፣ ካብቶም ናይ ቅድሚ ሕጂ ዘድሊ ሓሳብ ወሲዶም፣ እቲ ዘየድሊ ገዲፎም መፂኦም ኣለዉ። ብኸመይ መልኪዖም ክገብርዎ ክንርኢ ኢና። ብሓደ ኣለና እንዶ ንጓዓዝ ኣለና፣ ግን ሃገር ክንከውን ኢና። ዝፈተወ ይፍተው፣ ዝጸልአ ይጽላእ፣ ሃገር ክንከውን ኢና ብሓይሊ ረቢ። ምኽንያቱ ይግባኣና እዩ። ከምዛ እዚኣ ቆልዓ ዝተዛረበቶ ዝሰማዕኩሞ፣ ይግባኣና እዩ። በቃ ሃገር ክንከውን የድልየና እዩ። ንፉዓት ኢና፣ ሃገር ከኣ ክንሰርሓ ንኽእል ኢና። ካብ ማንም ሓገዝ ኣይንደልን ኢና። ባዕልና ብባዕልና፣ እንታይ ኢልካ ምስ ሸይጣን ክትሰማማዕ ንወያነ ክተጥፍእ? እስኪ እኒሀ ሜዳ እኒሀ ጎልጎል። ጽቡቕ። افعل كذلك። ሸይጣን ተሓጊሱካ፣ ንሕና ከኣ ረቢ ኣለና ዝሕግዘና። ሓያል ጎይታ ኣለና። ሸይጣን ወላ ሓንቲ ክገብር ኣይክእልን። ንሕና ከኣ ምስ ፈጣሪ ተሰማሚዕና ድማ ባዕሉ ክሕግዘና እዩ። ንረቢ ለሚንና ዝደለናዮ ከኣ ክንበጽሕ ኢና። ንስኻትኩም ምስ ሸይጣን ተሰማምዑ። ተሰማሚዕኩም እዮም ኦረዲ ጌርኩሞ ኢኹም እኮ። ምስ ሸይጣን ስለ ተሰማማዕኩም፣ ምስ ሸይጣን ስለ ዝደገፍኩም፣ ሸያጢን ልኢንስ ማለት እዩ። ካብ ኢሳያስ ዝዓቢ ሸይጣን የለን። ካብ ኣብይ ኣሕመድ ዝዓቢ ሸይጣን የለን። ተሰማሚዕኩም እኮ ህዝቢ ትግራይ ክተጥፍእዎ ፈቲንኩም፣ ወያነ ክተጥፍኡ ፈቲንኩም። ወያነ ኣይኮነትን ዘላ ሕጂ፣ ህዝቢ ትግራይ እዩ ዘሎ፣ TDF እዮም ዘለዉ። ንሕና ከኣ ምስ ረቢ ተጸጊዕና ድማ ክትርእዩ ኢኹም ክንዕወት ኢና። ስለዚ፣ ጽቡቕ መዓልቲ። وآخر دعوانا الحمد لله رب العالمين، وصلى الله على نبينا محمد وعلى آله وصحبه أجمعين، والسلام عليكم ورحمة الله وبركاته.